ኢየሱስ ክርስቶስ ጎይታ እዩ። እቲ ክፍሊ ንባብና ስፍሕ ዝበለ ስለ ዝኾነ፣ ኣብ ገዛ ከተንብብዎ ኢኹም። ቀዳማይ ቆሮንጦስ ምዕራፍ 12 ካብ 12 ክሳብ 27 ዘሎ ስጋብ መወዳእታ እንተ ኣንበብናዮ ጽቡቕ እዩ። እቲ ሎም መዓልቲ ንሪኦ ኣርእስቲ ትምህርትና እንታይ እዩ? ከም ኣካላት ሓደ ስጋ ብሕብረት ምንባር ዝብል እዩ። ከም ኣካላት ናይ ሓደ ስጋ ወይ ከም ኣባላት ናይ ሓደ ስጋ ብሕብረት ክንነብር ክንክእል። እግዚኣብሔር ይመስገን። ሃዋርያ ጳውሎስ ኣብዚ ብጣዕሚ ብዛዕባ እቲ ውህበት ናይ መንፈስ ቅዱስ ምስ ተዛረበ፣ ነቲ ናይ ውህበት ናይ መንፈስ ቅዱስን ጸጋታት ናይ መንፈስ ቅዱስን ሲ ኣብ ቤተ ክርስቲያን ከመይ ጌርካ ከም ሓንቲ ኣካል ኮንካ እሞ ብዙሕ ዝዓይነቱ ውህበታት ሲ ከመይ ጌርካ ብሕብረት ከም ተገልግል ከም ትነብር እዩ ዝዛረብ ዘሎ። ኣምላኽ ዝተመስገነ ይኹን። እቲ ቀዳማይ ነጥቢ እንሪኦ፣ ሓደ ክንፈልጦ ዘለና፣ ድሕሪ ባይታና በበይኑ እዩ። ጠባያትና በበይኑ፣ ዝመጻናሉ ቤት በበይኑ፣ ፍልጠትና በበይኑ፣ ዓቕምና በበይኑ እዩ። ግን ሓደ መንፈስ ኢና ሰቲና። ኣሜን ዶኒ? ከምዚ ይብል ቃል እግዚኣብሔር፣ ጥቕሲ 13፣ ከምቲ ስጋ ሓደ ክነሱ ብዙሕ ኣካላት ዘለዎ፣ ብዘሎ እቲ ኣካል ስጋ ኸኣ ብዙሓት ክነሱ ሓደ ስጋ ዝኾነ፣ ክርስቶስ ከኣ ከምኡ እዩ። ኣይሁድ ወይ ጽርኣውያን፣ ባሮት ወይ ጨዋታት እንተኾንና፣ ንሕና ኹላትና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠሚቕና ኢና እሞ፣ ሓደ መንፈስ ሰቲና ኢሉ። እግዚኣብሔር ኣምላኽና ዝተመስገነ ይኹን። ብጣዕሚ ነቲ ቃል ቀሪብና እንድሕር ርኢናዮ፣ እቲ ናትና ፍልልያት ኣዝዩ ዘይጠቅም ከም ዝኾነ ኢና ንርኢ። ኣርባዕተ ነገራት ጠቒሱ ኣሎ። ኣርባዕተ ድሕሪ ባይታታት ጠቒሱ ኣሎ ሃዋርያ ጳውሎስ ኣብዚ። ገሊኣቶም ኣይሁድ እዮም፣ እስራኤላውያን እዮም። ገሊኦም ከኣኒ ጽርኣውያን ወይ ግሪኻውያን እዮም። ብፍጹም እዚኦም ክልተ ዓሌታት እዚኣቶም ሲ ብሓደ እንታይ ክገብሩ ዘይክእሉ እዮም? ክነብሩ ዘይክእሉ እዮም። ብእምነቶም፣ ብድሕሪ ባይታኦም፣ ብዝተፈላለየ ነገሮም ብምንም ተኣምር ክሰማምዑ ዘይክእሉ። እምበሺ ኸማን ብትምህርቲ ናይ ኣይሁድ ማለት እዩ። ንግሪኻውያን ወይ ድማ ንኣህዛብ ክጥምትዎም ከለዉ ከም ምንታይ እዮም ዝጥምትዎም? ከም ከልቢ እዮም ዝጥምትዎም። ምስኣቶም ብሓደ ክበልዑ ኣይክእሉን እዮም፣ ኣብ ቤቶም ክኣትዉ ኣይክእሉን እዮም። ክሳብ ክንድዚ ዓብዪ ጋግ ነይርዎም እዩ ኣብ ኣተዓባቢኦም ማለት እዩ። እቲ ካልኣይ ከዓ እንታይ ይብል ኣሎ? ገሌኻትኩም ባሮት ኢኹም ኢልዎም፣ ገሌኻትኩም ከዓኒ ጨዋታት ኢኹም። ሕጂ ከምዚ ሕጂ ዘለናዮ ግዜ ኣይኮነን። ኣብቲ ሽዑ እዋን ሰብ ከም ንብረት እንታይ ዝኹነሉ ዝነበረ እዋን እዩ፣ ዝሽየጠሉ ዝነበረ እዩ። ሓደ ባርያ ብገንዘብ ትገዝኦ እሞ ልክዕ ከምዛ ኦርጋንካ፣ ከምዛ ዕንጨይትኻ፣ ከምዛ መኪናኻ ከምኣ እዩ እቲ ሰብ። ሰብ ኣይኮነን ንዓኻ፣ ንብረት እዩ። ኣለኹም ዶ ምሳይ? ስለዚ ገሊኣቶም ፍጹም ከም ኣቕሓ ተሸይጦም ከም ንብረት ኮይኖም ዘገልግሉ ዝነበሩ ባሮት እዮም። ገሊኣቶም ድማ ባርነት ዘይጠዓሙ ጨዋታት እዮም። ገሊኣቶም ኣይሁዳውያን እዮም፣ ጭው ዝበሉ ደቂ ኣብርሃም እዮም፣ ካብ ዓሌት ኣብርሃም እዮም። ገሊኣቶም ከዓኒ ጭው ዝበሉ ኣህዛብ ግሪኻውያን እዮም። እዚ ኣርባዕቲኡ ድሕሪ ባይታታት ኢሉ ብሓንሳብ ክነብር ይኽእል፣ ኣብ ሓንቲ ጉባኤ ክነብር ይኽእል ኣይክእልን እዩ። እዚ ኣርባዕቲኡ ዓይነት ድሕሪ ባይታታት ሲ መታን ከም ሓንቲ ስጋ፣ ከም ሓንቲ ኣካል ኮይና ክንነብር ሲ፣ ዋው፣ ካብዚ ዝተፈላለየ ዓይነት ባክግራውንድ ኣምፂኡ ብሓደ ናብታ ኣካል ኣጠሚቕና ሓደ መንፈስ ድማ ሰቲና ይብል ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኧረ ኣሜን ዶኒ? እንታይ ሰቲና? ሓደ መንፈስ። ብሓደ መንፈስ ተመሊእና፣ ብሓደ መንፈስ ተጠሚቕና፣ ብሓደ መንፈስ ተሓቲምና፣ ብሓደ መንፈስ ድማ ናብታ ኣካል ክርስቶስ ተጠሚቕና ኢና እሞ፣ ቀዳማይ doesn't matter ኣይሁዳዊ ኹን ወይ ግሪክ፣ it doesn't matter ባርያ ኹን ጨዋ ኹን። ክገርመኩም፣ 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 ኣብቲ ሽዑ እዋን ናብታ ቸርች ክመፁ ከለዉ፣ ኣርባዕቲኦም ዓይነት ሰባት ናብታ ቸርች ክመፁ ከለዉ፣ እቲ ሓደ ካብ ኣይሁድ ቤተሰቡ እዩ ዝመፅእ፣ እቲ ሓደ ካብ ግሪኻውያን ቤተሰቡ እዩ ዝመፅእ፣ እቲ ሓደ ምናልባት ናይቲ ሓደ ንብረት ክኸውን ይኽእል እዩ። ኣብታ ቤት ኣምላኽ ምስ መፁ ግን ሓደ ስጋ ኮይኖም እዮም። እንታይ ዝብለና ዘሎ? መንፈስ ኣምላኽ መታን ከም ሓደ ስጋ ኮይንና ክንዓይ፣ ከም ኣካላት ኮይንና ክንዓይ። ኣይናይ ኣይሁዳዊ እዩ ንሓደ ኣህዛብ ስጋ ኢሉ፣ ኣይናይ ጎይታ እዩ ነቲ ብገንዘብ ዝገዝኦ ናቱ ባርያሲ ስጋ ኢሉ፣ ኣይናይ ባርያ ኢኸ ነቲ እናጨቆደ ከም ንብረት ከም ሰብ ዘይርእዮ ጎይቱ ሲ ስጋይ ክብሎ፣ ኣይናይ ግሪኻዊ ኢኸ ንሓደ ኣይሁዳዊ ከም ከልቢ ዝርእዮ ስጋይ ክብሎ። እታ ዓይነት ኣካለይ እስኪ በሉ። ዝጣኹም ዘለኹም በሉ። ንሕና ማለት ሲ ኢሹ ይኮነን። እዚ ንሳቶም ዝጠቕስዎ ዘለዉ ንዓና ኢሹ ይኮነን። ከም ኣብ መንጎ ኣይሁዳውያንን ኣህዛብን ዝነበረ ፍልልይ ኣብ ማእኸልና የብልናን። ኣቀደን ብንብረት ዝገዛእኹሞ ኣቕሓ ኣለኩም ድዩ? ስሌቭ ኣለኩም ድዩ ትገዛኹም? ሒዝኩሞ ትመፁ ዝንብረተ እዩ ትብሎ ገለ ሰብ ኣለና ድዩ? እዚ ኢሹና ኣይኮነን። ግን ኣጸቢቑ ዓብ ኢሹ ዝነበረ ግን መንፈስ ኣምላኽ ነዚ ኢሹ ዝገልቢጡ ሲ ነቲ ከም ሓደ ኸልቢ ትሪኦ ሰብ ሲ ኣካለይ ክትብሎ፣ ከም ንብረትካ እትሪኦ፣ ከም ኣቕሓ እትሪኦ ነገር ሲ ኣካለይ ክትብሎ፣ ናቱ ምጥዓይ ጥዕናኻ፣ ናቱ ምኽባር ክብርኻ፣ ናቱ ጽቡቕ ጽቡቕካ ኮይኑ ሲ ከም ኣካልካ ኮንካ ክትነብር ሲ መንፈስ ቅዱስ ስራሕ ሰሪሑ። ኣምላኽ ዝተመስገነ ይኹን። ንኹላትና ኢሉ ካብ ዝነበርናዮ ባክግራውንድ ኣምፂኡ ሲ ናብ ኣካል ክርስቶስ ኣጠሚቕና እዩ። We are one body ማለት እዩ። ኣሜን ዶ? ስለዚ ሕጂ ድሕሪ ባይታና እናጠቐስና ወይ ዘለና ኩነታት እናጠቐስና፣ ዓሌትና እናጠቐስና፣ ወገንና እናጠቐስና ክኸውን ይኽእል፣ ዓቕምና እናጠቐስና፣ ክእለትና እናጠቐስና፣ ወይ ኣብዛ ዓዲ ክላስ ይበሃል። ኩላህና ደኣ ሓበሻ ዳርጋ ሓደ ዓይነት ክላስ ኢና። ኣቀይምሽ ሎም ነምሰ፣ ኣብዛ ዓዲ ማለት ሲ ዘይትኣትዎ ዘይትበጽሖ ቦታታት ኣሎ። ክላሳትካ ዘይኮነ ቦታ። ኣቀይምሽ? ካብ ዝኾነ ክላስ ይምጻእ ኣብ ቸርች ምስ መጸ ግን ንሱ እንታይ እዩ? በቃ። ሕጂ እንታይ እቲ ኣንደርስታንዲንግ ኣብ ህይወትና ድሕሪ ባይታኻ ሲ ንሓውኻ ከም ኣካልካ ከይትቕበሎ ከልካሊ ክኸውን ኣይግባኣን እዩ ዝብለና ዘሎ። ኧረ ኣሜን ዶኒ። ዝኾነ ይኹን ዓይነት ባክግራውንድ ክህልወካ ይኽእል። ኣብ ደገ ዝመጻኻሉ ምናልባት ከልካልን ዓጋትን ክኸውን ይኽእል እዩ። ግን መንፈስ ኣምላኽ ዝሰርሖ፣ ጎይታ ዝሰርሖ ነገር ስለ ዘሎ፣ ነቲ ናይ ጽልኢ መንደቕ ኣፍሪሱ ሓደ ንዕኡ ዝኸውን ስጋ ስለ ዝሰርሐ፣ ቤተ ክርስቲያን ከም ሓደ ስጋ እያ ክትከውን ዘለዋ። ኣሜን ዶኒ። ስለዚ ካብቲ ኣባል ዝብል ነገር ሲ ካብኡ ንላዕሊ ኣትርር እየ ዘብሎ ዘለኹ። ኣለኹም ነምሰ? ስለዚ ኣብዚ ቤተ ክርስቲያን እዚ ክንነብር ከለና ሲ እዞም ኣብዚ ቤተ ክርስቲያን ዘለና ኣሕዋት ስኒ ከም ስጋ ንኹን፣ ከም ሓንቲ ኣካል ኮይንና ንንበር። ክብሪ ንጎይታ ይኹን። ኣካለይ ንበሎ፣ ስጋ ኢኻ ንበሎ። ዋጋ ከፊሉ ጎይታ ናብቲ ኣካል ክርስቶስ ስለ ዘጠመቐካ፣ ንዓይ ከዓ ናብቲ ኣካል ክርስቶስ ስለ ዘጠመቐና ሲ we are one body in Christ። እዚ ምርዳእ እዚ እንታይ ክገብረና እዩ? ነተን ደቀቕቲ ክፈላልያና ዝኽእላ ንኣሽቱ ንኣሽቱ ነገራት ንዓታተን ረጊጽናየን ክንሓልፍ ክገብረና። ኣሜን ዶ? That's not a big issue እኮ። ግን፣ ከም ሎሚ ቸርች ዝፈረሰትሉ ዝተመቓቐለትሉ ዘመን ከዓ የለን። ኣለኹም ነምሳይ? ምኽንያቱ ኣብቲ ትኽክለኛ ጽኑዕ መሰረት ስለ ዘይተመስረትና። ሃዋርያ ጳውሎስ ኣብ ዘመኑ ኣብ መገዲ ደማስቆ ሓንቲ ነገር ተገሊጻትሉ። ክርስቶስ ተገሊጹ። ብምንታይ ተገሊጹሉ ከዓ መሲልኩም? ንምንታይ ትሰጎኒ ኣለኻ? ንምንታይ ትሃርመኒ ኣለኻ? ኢሉ። ጎይታ እንታይ ዝብሎ ዘሎ? ነታ ቤተ ክርስቲያን ምስዳድ ማለት ሲ ንዓይ እንታይ ምግባር ማለት እዩ? ማይ ባዲ ኣካለይ እያ። እዛ ሓቂ እዚኣ ምስ በረሃትሉ ኣብ ዘመኑ እዛ ሓቂ እዚኣ ከይትምቀል፣ እዛ ሓቂ እዚኣ ከይትቁረስ ዘመኑ ብምሉእ ነዛ ሓቂ እዚኣ ኣገልጊሉ። ክብሪ ንጎይታ ይኹን። ክብሪ ንጎይታ ይኹን። ስለዚ ኣብ ጥቓኹም ዘሎ ሰብሲ ኣካለይ ኢኻ እስከ በልዎ። ሕጂ ነዞም ኣሕዋትና ናይ ቀረንጦስ ንዓና ኸዓ መንፈስ ቅዱስ ዝብለና ዘሎ ከም ሓደ ኣባላት ናይ ሓደ ስጋ ናይ ክርስቶስ ከም ኣካላት፣ ገሌኻ ዓይኒ፣ ገሌኻ ኢድ፣ ገሌኻ እግሪ ክትከውን ትኽእል ኢኻ። ግን እቲ ኣንደርስታንዲንግ መጀመርታ ድሕሪ ባይታይሲ ኣይክልክለንን እዩ። ዝኾነ ይኹን መኸላታ ኢለኩም እየ። እዞም ኣርባዕተ ኣብነታት ካብዚኣቶምሲ ዝኸብድ ኢሹ ከነምፅእ ኣይንኽእልን ኢና። ኬዝ ካብኡ ንላዕሊ ክንሰርሕ ኣይንኽእልን ኢና። ስለዚ ካብዚ ዝዓቢ ኬዝ ስለ ዘየለ ስኒ ብዝኾነ ይኹን ዓይነት መገዲ ኬዝ ዋላ ተሃለወካ ስኒ፣ ኣብ መንጎ ኣይሁድን ኣብ መንጎ ኣህዛብን ካብ ዝነበረ ጋግ ዝዓቢ ኬዝ የለን። ኣብ መንጎ ባርያን ኣብ መንጎ ጭዋን ካብ ዝነበረ ጋግ እንታይ ዝገብር የለን፣ ዝዓቢ ኬዝ የለን። ሶ ምኽንያት የብልካ። ኣለኹም ዶ ምሳይ? ምኽንያት የብልካን። ከም ሓደ ኣካል ኮንካ ክትነብር እዩ እግዚኣብሔር ዝደልየካ። ክብሪ ንጎይታ ይኹን። ኣሜን ዶኒ። ስለዚ በቲ መንፈስ ስለ ዝተጠመቕና፣ ናብቲ ኣካል ክርስቶስ ስለ ዝኣተና፣ መንፈስ ቅዱስ ኣብ ህይወትና ስራሕ ስለ ዝሰርሐ፣ ካብ ዝኾነ ይኹን ባክግራውንድ ወፂና ኣካላት ኢና። ክብሪ ንጎይታ ይኹን። ሕጂ ኣብ ማእኸሎም ካልእ ምኽንያታት ነይሩ። እንታይ ኢልዎም መሲልኩም? ከምዚ ኢላ ሓንቲ ኣብ ጥቕሲ 15፣ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃና ይተርፋ እዩ? ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኸዓ ኩሉ ምስማዕ እንተዝኸውን ምሽታት ኣበይ ምተረኽበ? ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካል ንነፍሲ ወከፍ ኣብቲ ስጋ እንታይ ገበሮ? ሰርዖ። ሕጂ እንታይ ይብል ኣሎ? ኦኬ፣ ደሓን። ዋላ ሎም መዓልቲ ዘይሃለወ ደሓን እያ፣ ጥፋ እያ ክብለካ እውን ሓሲበ። እንታይ ይብል ኣሎ መሲልኩም? ንስኻ ትደልዮ ናትካ ኣምቢሽን ስለ ዘይኮንካሲ ኣካል ናይቲ ኣካል ኣባል ክኸውን ኣይድልን እየ ክትብል ኣይትኽእል። ኣለኹም ዶ ምሳይ? እግርሲ ርእሲ ተዘይኮንኩስ ክፍለ እየ፣ በቃ ተቆሪፀ ክነብር እየ እንተበለሲ እኾነላ ድዩ ኢሉ መጀመርታ። ሳርቫይቭ ክትገብር ትኽእል ድያ? እግረይ ተዝኹሪ፣ ብዙሕ ግዜ ረጊፅካኒ ኢኻ፣ ብዙሕ ግዜ ተፃዒንካኒ ኢኻ፣ ድሕሪ ሕጂ በቃ እግሪ ይከውንን እየ ኢሉ ተዝቁረፅሲ ሳርቫይቭ ክገብር ይኽእል ድዩ? ኣይክእልን እዩ። ካልኣይ ከዓ እንታይ ኣምፅኡ መሲልኩም? ከምኡ መስለካ ደኣ ኣሎ እምበር ኢሉ። ንስኻ ሓራይ ርእሲ ደለኻ፣ ኢድ ከዓ ርእሲ ደለየት። እታ ሓንቲ ኣካል ከዓ ርእሲ ደለየት። ኩላቶም ከዓ ንሓንቲ ደለይዋ እሞ ኣነ ኣካላት ካብ ምዃን ሓሊፈሲ ርእሲ ጥራይ ተዝኸውን፣ ሓደ ርእሲ ተዝምህረኩም ሎምሲ እንታይ ምበልኩም ነርኩም? እግሪ ዘይብሉ፣ ገለ ዘይብሉ ርእሲ ጥራይ ተዝዛረብ ኣብዚኣ እንታይ ምበልኩም? ሃዲምኩም ምኸድኩም፣ ሓቀይ ምሽ? ኩላኻትኩም እንታይ ምገበርኩም እዮም? ያ ጎስት መፂና ኢልኩም ስንታይ ትኾኑ? ሃዲምኩም ትኸዱ። ስለዚ እንድሕር ኣነ እዚኣ ክኸውን እየ ኢልካሲ ናብ ሓንቲ ቦታ ጥራይ ከምዚ ጌርካ ፎካስ ጌርካሲ እቲ ካልእ ፋንክሽን ደኣ ኣበይ ክርከብ እዩ? ናይ ኢድ ስራሕ ኣበይ ክርከብ እዩ? ናይ እግሪ ስራሕ ኣበይ ክርከብ እዩ? ናይ ዓይኒ ስራሕ ኣበይ ክርከብ እዩ? እቲ ካልእ ካልእ ነገር ኣበይ ክርከብ? እዚ ምኽንያት ኣይኮነን። ናትካ ኣምቢሽን፣ ናትካ ድሌት ስለ ዘይኮነ ኣነ ኣባል ኣይኮንኩን፣ ኣነ ኣካል ኣይኮንኩን ክትብልሲ ምኽንያታዊ ኣይኮነን። ድሕሪኡ እንታይ ኢሉ መሲልኩም? ዘገርም ነገር፣ ነቲ ኣካል ዝሰርዖስ ኣምላኽ እዩ። ነቲ ኣካል እንታይ ዝገበሮ? በቲ ልኡላውነቱ ሲ ኣብቲ ኣካል ክርስቶስ ቦታና ሰት ዝገብር ሲ ሰብ ኣይኮነን። ኣለኹም ዶ ምሳይ? ኣምቢሽንካ እውን ኣይኮነን፣ ድሌትካ እውን ኣይኮነን። ኣምላኽ እዩ ንስኻ ከምዚ ክትገብር ኢኻ ኢሉስ ኣብቲ ኣካል ክርስቶስ ሓደ ስራሕ ዝህበካ። ይሰርዕ እግዚኣብሔር። ሕጂ እታ ፕሪንስፕል እንታይ እያ መሲልኩም? እዚኣ ሓዝዋ ኢኹም። ከምዚኣ ትብል ሓድሽ ኪዳን ጸጋ ይህብን። እስኪ ኣምላኽ ይጽውዕን ጸጋ ይህብን በሉ። ማሕበር ድማ ተለሊ፣ ነቲ ዕዮ ከዓ ትፈሊ ማለት እዩ። ሕጂ ናይ ማሕበር ዕዮ እንታይ ምግባር እዩ? ጸጋ ምሃብ ኣይኮነን፣ ሽመት ምሃብ ኣይኮነን፣ ገለ ነገር ምግባር እውን ኣይኮነን። ኣምላኽ እዩ ኣብቲ ኣካል እንታይ ከም ንኸውን እንታይ ከም ነገልግል ዝሰርሕ ማለት እዩ። ንሕና ከዓ ነቲ ኣምላኽ ዝሃበና ነገር ብግልና ማለት እዩ ዲስካቨር ምስ ገበርናዮ፣ ነቲ ኣምላኽ ዝሃበና ነገር ንዕኡ ካልቲቬት ንገብሮ፣ ክግለጽ ይጅምር እሞ ማሕበር ከዓ ተለልዮ። ኧረ ኣሜን ዶኒ ኣለኹም ዶ ምሳይ? ኣምላኽ ነቲ ዝሃበና ነገር ንዕኡ ካልቲቬት ክንገብሮ ምስ ጀመርና ሲ፣ ከምዚ እየ ከይበልካ ከለኻ ስኒ ሰባት እንታይ ክገብርዎ ይጅምሩ? ክርእይዎ ይጅምሩ። ሰባት ክርእይዎ ይጅምሩ እሞ ነቲ ኣባኻ ዘሎ ነገር በቃ ዲስካቨር ክገብርዎ ይጅምሩ። ንሳቶም ድማ የለልይዎ ማለት እዩ። ክብሪ ንጎይታ ይኹን። ካልኣይቲ፣ ሳልሰይቲ ነጥቢ፣ እታ ቀዳመይቲ ባክግራውንድ ንብል ኣለና። ካልኣይቲ ከዓኒ ኣነ ከምዚ ስለ ዘይኮንኩስ ክቕጽል ኣይክእልን እየ ክትብልሲ ኣይትኽእልን ኢኻ። ኣምላኽ እዩ ሰት ዝገብር። ኣሜን ዶኒ? ባይዘወይ ሰብ ንዝተወሰነ ግዜ ክዓግተካ ይኽእል እዩ፣ ሰብ ግን ከልክለካ ኣይክእልን። ኣለዉ ነምሳይ? ኣምላኽ እንድሕር ኢልዎሲ፣ ኣምላኽ እንድሕር ኢልዎስ ማንም እንታይ ክገብሮ ኣይክእልን እዩ፣ ጠጠው ከብሎ ዝኽእል የለን። ሓደ እኳ ክዓጽዎ ዘይክእል ክፉት ደገ እንታይ ገይረካ ኣለኹ? ሂበካ ኣለኹ። ክብሪ ንጎይታ ይኹን። ስለዚ ኣምላኽ እንድሕር ኮይኑ ስኒ ብምንም ተኣምር ኣብ ኣምላኽ ኮንፊደንስ ተልየና ስኒ በቃ በቲ ኣምላኽ ዝሃበና። ግን እንታይ የድሊ መሲልኩም? ብዙሕ ግዜ ኣብ ከመይ ዝበለ ሕብረተሰብ ኢና ዓቢና? ኣምላኽ ዝተመስገነ ይኹን። ድሓን ይወለድ እምበር ከም ምዕባዩ እንታይ ይገብር? ጽቡቅ ገይሩ እዩ ኣእምሮና እዚ ዲዛይን ገይርዎ። ከም እንታይ ይኹን ይወለድ እምበር እንታይ ይኹን ከም ምዕባዩ ይዓቢ፣ ጸገም የለን። ሕጂ ፐርፐስፉል ኮይኑ ከይዓቢ፣ ውህበቱ ኣለልዩ ከይዓቢ፣ ከምዚ ኢኻ ክትከውን ተባሂሉ ከይዓቢ፣ በቃ ከም ምዕባይ እንታይ ይገብር? ይዕበ ድሓነ ጥራይ ይምጻእ ናብዛ ዓለም። ሕጂ ኣብ ኩሉ ህይወትና ሸጊርና ዘሎ ቅድሚ ሕጂ ዕላማ ዝብል ኣብዚ ቤተክርስትያን ነዊሕ ይገብር ስለ ዝመሃርኩ፣ ሰብ ንዓላማ እዩ ተፈጢሩ። ኣለኹም ዶ ምሳይ? ዲስካቨር ክሳብ ዘይገበርካዮ ንኹሉ ነገርካ ይትንክፎ እዩ። ኣለኹም ዶ ምሳይ? ሰበይቲ ክትመርጽ ከለኻ፣ ትምህርቲ ክትመርጽ ከለኻ፣ ናብ ዝኾነ ይኹን ቦታ ክትከይድ ከለኻ ፐርፐዝ ናይ ምንባርካ ተዘይፈሊጥካ it affect you። ኣለኹም ዶ ምሳይ? ሶ ዲስካቨር ክትገብሮ ኣለካ መጀመርታ። ኣምላኽሲ እንታይ እዩ ኣብ ውሽጥኻ ኣቐሚጡ? እንታይ እዩ እግዚኣብሄር ሂብካ? ኣብዛ ተወሊድካ ካብዛ ዓለም እዚኣ ክሳብ ትሓልፍሲ እንታይ ኢኻ ክትገብር? እግዚኣብሄር ኣብ ልብኻ ዘቐመጦ ነገር you have to find out። ኣሎ ኣብቲ ውሽጢ ኣሎ። ክብሪ ንጎይታ ይኹን። That's why ብዙሕ ግዜ ናብ ውሽጥና ኣይንኹዕትን ኢና፣ ብድሕሪ ሰብ ኢና ንኸይድ። ኣለዉ ዶ ምሳይ? ኣበራሽ ድኳን ከፊታ ተተባሂላ ኸዓ ተበርህ ደድሕሪኣ እንታይ ትገብር? ተመልሶ ትራክ እንድሕር ጀሚሩ ሃይለ ኸዓ ደድሕሪኡ እንታይ ይገብር ማለት እዩ? ትራክ ይገብር ማለት እዩ። That's our life። ከምኡ እዩ እቲ ላይፍና። ሰባት ክገብርዎ እንድሕር ርኢና ኢና እንታይ ንገብር? ንገብር እምበር ባዕለይ ኣምላኽ እዚ ዝሃበኒ ኣሎ ኢልናስ እንታይ ኣይንገብርን ኢና? ትብላዕ ኣላ ተኢሎምና ጥራይ ኢና ንገብር። ሶ ናብቲ ውሽጥና ንመለስ። ኣምላኽ ክቡር ነገር ኣቐሚጠልካ ኣሎ። ኣሜን በል። ክቡር ኣቕሓ በሉ እስኪ። ኣብዚ ውሽጢ እዚ ተቐሚጡ ኣሎ። ኣሜን። ስለዚ ናብቲ ውሽጢ እንታይ ክገብር ኣለካ? ክትምለስ፣ ፋይንድ ኣውት ክገብር ኣለካ። ሳልሳይ እንታይ ኢሉ? ጥቕሲ 21፣ ሓደ ኣካል ንሓደ ኣካል እንታይ ይብሎ? ዓይኒ ንኢድ ኣይደልየክን እየ ክትብላ ኣይከኣላን እዩ፣ ወይስ ርእሲ ድማ ንኣእጋር ኣይደልየክን እየ ክትብሎም ኣይከኣላን እዩ። ሕጂ እቲ ሓደ ሪዝን እንታይ እዩ? ባክግራውንድ እዩ ነይሩ ኢልና። እቲ ካልኣይ ሪዝን ኣምቢሽን፣ ድሌት፣ ኣብ ውሽጥና ዘሎ ድሌት ስለ ዘይረኸብካዮ። ሳልሳይ ከዓ እቲ ርእሲ ሲ ንእግሪ እንታይ ይገብራ? ኣይደልየክን እየ ይብላ። ዓሻ ደኣ ኮይኑ እምበረይ ብምንታይ ክትከይድ ተበለቶ ኸ? ሓቀይ ዶኒ? ስለዚ ንስኻ ገለ ዝኾንካ ድማ for some reason ኣብ ዓይንትኻ ዘይመልአ ክኸውን ይኽእል እዩ እቲ ሰብ። ምናልባት ገለ ነገር ከምቲ ትደልዮ ስለ ዘይኮነ ክኾነልካ ይኽእል ይኸውን። ወይ ሕኸኸኒ ክሓከካ ስለ ዘይኮነ ክኸውን ይኽእል። ወይ ድማ ስለ ዝገንሓካ ክኸውን ይኽእል። Something else። ኣይደልየክን እየ ክትብሎሲ ኣይኮነልካ። ኣይተጻሕፈን፣ ኣምላኽ ይሰት ገይርዎ። ነቲ ኣካልካስ ከም ዘለዎ ኢኻ ክትቕበሎ። ኣምላኽ ዝተመስገነ ይኹን። ኧረ ኣሜን ዶኒ? ኧረ ኣሜን ዶኒ? እስኪ ጥቓኹም ዘሎ ሰብ ከም ዘለኻዮ ተድልየኒ ኢኻ በልዎ። By the way፣ ኣብ ገለገለ እዋን ዋላ እቶም ኣሸገርቲ ሰባት ንዓና ክሰርሓሎም እዩ እግዚኣብሔር ኣብቲ ጥቓና ዘምጽኦ። ሎም ለምሳይ ጉዶም ፈልጥኒ ኢና ከ በቃ። የሱስ ክርስቶስ ጎይታ እዩ። እዚኣ ምንታይ ንእሽተይ ባላንስ ክንገብራ፣ ኣብ ቤተ ክርስቲያን ክንነብር ከለና፣ ሰብ ካብ ስርዓት ክወጽእ ከሎ፣ ኣንጻር ፍቓድ ኣምላኽ ክኸይድ ከሎ፣ ስልጣን ናይቲ ቤተ ክርስቲያን ዝወስዶ ስጉምቲ ኣሎ። ዲሲፕሊን ይወስድ እዩ። ብዛዕባኡ ኣይኮነን ዝዛረብ ዘሎ። ኢንዲቪዥዋልስ እዩ ዝዛረብ ዘሎ። ተረዲእኹምኒ ኣለኹም? ምኽንያቱ ሓጢኣት እንዳገበረ ኣይተስጎግዎ ከይትብልዎ ኸዓ ነቲ ሊደርሽፕ። ክቕጻዕ ዘለዎ ሰብ እንታይ ክገበር ኣሎ? ክቕጻዕ ክኽእል ኣለዎ። ኣሎ ኣብቲ ባይብል ማለት። ሕጂ ምስኡ ከይነሓናፍጾ። ኢንዲቪዥዋል ግን ኣነ ንደሳለሲ ብምንም ተኣምርሲ ምኽንያት ፈጢረሲ ኣይኣካለይን እየ ክብሎሲ ኣይተባህለንን ማለት። ኣለኹም ዶ ምሳይ? ስለ ዘይጠዓመንን ስለ ዘይመቻኣንን ከምቲ ዝኾኖ ስለ ዘይደስ ኣይኮነን። ንሓድሕድናሲ ብፍጹም ኪደለይ ረሓቐለይ ክትብሎ ንኣካልካሲ ኣይከውንን እዩ ዝብለና ዘሎ። እሺ፣ ብድሕሪኡ እንታይ ኢሉ መሲልኩም? እቲ ፍቕዲ 22 23 ከኣ ከምዚ ኢሉ ኣሎ። እቶም ድኹማት ዝመስሉ ኣካላት ስጋ እባ ግዳ እዮም ኣዝዮም ዝድለዩ። ነቲ ኣብ ስጋ ዘሎ ሕሱር ዝመስል ከኣ ብብዙሕ ክብሪ ንኸድኖ፣ ንሓፍረትና እውን ኣብዚና ብኽብሪ እንታይ ንኸብሮ ኢና? ንኽውሎ ኢና ኢሉ። ሕጂ እዚኣ ኸኣ እንታይ ትብል መሲልኩም? ኣይትንዓቕ እስከ በልዎ። ሕጂ መብዛሕትና ኣብ ቤተ ክርስቲያን ዝግበር ኣገልግሎት ሰብ ዝሪኦ ትብዚ ዝኸውን ነገር እዩ። ሓቀይ ምሽ? እዚኣ ድማ እያ ንኹሉ ሰብ ተቕንኦ ሃረር ተብሎ ማለት እያ። ብፍላይ እዚኣን እዚኣን ንብዙሕ ሰብ እያ ተባእሶ። ሓቀይ ምሽ? ግን እንታይ ኢሉ ኣሎ መሲልኩም? ኣብ ቤት ኣምላኽሲ ድኹማት ዝመስሉና፣ ዘይሰርሑ ዝመስሉና፣ ምንም ነገር ዝገብሩ ዘይመስሉና ክፍሊ ኣካላት ኣለዉ ኢሉ። ይመስሉና ደኣ እምበር ከምኡ ኣይኮነን። ይመስሉና ደኣ እምበር ከምኡ ኣይኮነን እስከ በሉ። ከምኡ እዮም ድዩ ዝብል ዘሎ? ኖ፣ ንዓና ግን ከምኡ ይመስለና። ምኽንያት ከምጽእ ከሎ ንሕና እንዲያም ነቲ ዘይገለ ዝጠቅም ዘይመስል ሕሱር ንብሎ ኣካላትና ብኽብሪ ኢና እንታይ ንገብሮ? ንሕዞ፣ ብሕብሪ ኢና ንቕብቅቦ ማለት እዩ። ኣለኹም ዶ ምሳይ? እስኪ ጥቓኻ ዘሎ ኣንደርስታንድ። ኣነሲ ዕድል ረኺበ ኣምላኽ ከፊትለይ ኣብዚ ወፅየ ስለ ዝተዛረብኩሲ ሓደ ሰብ ኣገልጊሉ ዘይፈልጥ ተዛሪቡ ዘይፈልጥ ሰብሲ ዘይመንፈሳዊ ገይረ ክሓስቦስ ኣይግብኣንን እዩ። You don't know what he doing። ኣለኹም ዶ ምሳይ? እንታይ ይገብር ሰብ እዚ ኣይትፈልጥን ኢኻ። ምናልባት ነዛ ቤተ ክርስቲያን እዚኣ ብጸሎቱ ጠጠው ዘብላ ንሱ ይኸውን። ምናልባት ንስኻ ዘይትርእዮም ሰባት ደው ዘብሎም ንሱ ክኸውን ይኽእል። ስለዚ ብዝመስለካሲ ንሓውኻ ንሓፍትኻ እንታይ ኣይትግበሩ ኢኻ? ኣይትግበሩ። ቅድሚ ሕጂ ኣብነት ነጊረኩም ነይረ። ሓደ ሰብኣይ ኣብ ቤተ ክርስቲያን ይመጽእ፣ እታ ጫፍ ልክዕ ዓወት ዘላ ናይ ዝኾረየ እያ ትበሃል። እታ ጫፍ ትፈልጥ ኢኻ ምሽ? ወይ ድማ ሰላም ክብሉ ዘይደለዩ ሰባት ቀልጢፎም እንታይ ክገብሩ? ይመጽእ ኣብኣ ኮፍ ይብል፣ ይጽሊ፣ የምልኽ ምስቲ ህዝቢ፣ መወዳእታ ከዓ ሰላሕ ኢሉ ይኸይድ። ሕጂ ነቲ ዘገልግል ዝነበረ ፓስተር ኮምፈርት ኣይሃቦን። እዚ ሰብኣይ ሲ እንታይ እዩ ካብታ ድሕሪት ንቕድሚት ገጹ ከማን ኣይመጽእን፣ እንታይ እዩ ገለ ኢሉ ምንም ነገር ኮምፈርት ኣይሃቦን ማለት። ደን ነቲ ሰብኣይ ከም ዝኸይድ ገይርዎ ካብታ ቤተ ክርስቲያን። ኣለኹም ነብሰ ምስ ከደ እዛ ቤተ ክርስቲያን እንዳበለት ዲክላይን እንዳገበረት፣ ነፍሳት እንዳጠፍኡ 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 እንዳጠፍኡስ እታ ቤተ ክርስቲያን ክጎድል ጀሚራ። ፓስተር ሽዑ ቅድሚ ኣምላኽ ወዲቑ፣ "ኣምላኽ እንታይ እየ ገይረ? እንታይ እየ ገይረ? በጃኻ እግዚኣብሔር እንታይ እቲ ሽግር ቤተ ክርስቲያን ክንዲ ዝዓብስ ይወድቕ ኣሎ?" እግዚኣብሔር እንታይ ኢልዎ? "ነቲ ሓላዊ ተግንዲ ኢኻ ሰጒግካዮ" ኢልዎ። ንመን ሰጒግካዮ? ነቲ ሓላዊ ደገ ሰጒግካዮ። ድሓር መንፈስ ቅዱስ ኣምፂሉ፣ እዚ ሰብ እዚ ብጾምን ጸሎትን ስለዛ ቤተ ክርስቲያን ብጸሎት ጥራይ እንታይ ዝገብር እዩ? ዝጋደል ሰብ እዩ። ከይዱ እቲ ፓስተር፣ "ሶሪ፣ ተጋጊኤ፣ ምሕረት ግበረለይ፣ ንዓና ኣብ ቦታኻ ተመለስ" እዩ። እታ ቦትኡ ከዓ መፂኡ፣ ኣብ ቤተ ክርስቲያን ከዓ መልሻ ክትዕንብብ ጀሚራ። ዝመስሉና ሰባት ኣለዉ፣ ዘይጠቕሙ ሰባት፣ ኣብ ኣዒንትና ዘይመልኡልና ሰባት ኣለዉ። Don't be፣ ኣይግብኣን እዩ። ሎም ነምሳይ ክብሪ ንጎይታ ይኹን፣ ክብሪ ንጎይታ ይኹን። ኣብ መወዳእታ ከምዚ ኢሉ ኣብ ጥቕሲ 24 25፣ "እቲ ክቡር ኣካላትና ግና እዚ ኣየድልዮን እዩ። ግናኸ እቲ ኣካል ንሓድሕዱ ሓደ ሓልዮት ክህልዎ እምበር ኣብቲ ስጋ ምፍልላይ ምእንቲ ከይረአሲ ኣምላኽ ነቲ ክብሪ ዝጎደሎ ኣካል ዝበዝሕ ክብሪ እናሃበ ነቲ ስጋ ኣጋጠሞ" ኢሉ። እግዚኣብሔር ፐርፐዝሊ ዝገብሮ ነገር ኣሎ። ነቲ ክብሪ ዘይብሉ ሲ ኣኽቢርና ክንሕዞ። ኣለኹም ለምሳይ ንኣብነት ደቂ ኣንስትዮ ስኒ ፅፍሪ እንታይ ይገብረልካ? ክንደይ ገንዘብ እዩ ዝጠፍኣሉ ግን ነዚ ፅፍሪ? ሓቀይ ምሽ? ኣሎ ብዙሕ ማለት ሲ ተኸናኺንና ኣኽቢርና እንታይ ንገብሮ ነገር ኣምላኽ ኢንቴንሽናል ሲ ነቶም ሕሱራት ዝመስሉ ነገር ብኽብሪ፣ ምኽንያቱ ኣብቲ ኣካል እንታይ ከይመፅእ፣ ቀዳማይ ምፍልላይ ከይመፅእ፣ ምፍልላይ እስከ በሉ፣ ካልኣይ ከዓ ሓልዮት መታን ክህሉ። እዘን ክልተ ነገር። ሕጂ መልእኽተይ እንታይ እዩ? ከም ኣካል ክርስቶስ ክንቅፅል እንድሕር ኮይኑ በበይኑ ጸጋ፣ በበይኑ ዝኾነ ድሕሪ ባይታ፣ በበይኑ ዝኾነ ዓቕሚ፣ በበይኑ ዝኾነ ክእለት፣ በበይኑ ዝኾነ ፍልጠት እዩ ዘለና። በዚ ምኽንያት ጌርና ሲ ንሓድሕድና ካብ ምትሕልላይ፣ ንሓድሕድና ድማ ካብ ምድግጋፍ ክንበኩር የብልናን። ኣምላኽ ዝተመስገነ ይኹን። ኣሜን ዶኒ? ስለዚ ነቶም ድኹማት ዝመስሉ ሰባት ብኽብሪ ኣጆኻ እንዳበልና እናሓዝና፣ ሓልዮት ከዓኒ ንሓውና ኣብ ድኻሙ፣ ኣብ ሽግሩ፣ ኣብ ዘለዎ ጸገም እናሓለና እንዳደገፍና ብኣካል ክርስቶስ። ኣሜን ዶኒ? ስለዚ ነቲ ምሳኻ ዘሎ ሰብሲ ከም ጓናይ ትርኣዮ። ስጋኻ ናቱ ስቓይ ስቓይካ ይኹን፣ ናቱ ሓጎስ ሓጎስካ ይኹን፣ ናቱ ክብረት ክብረትካ ይኹን፣ ናቱ ምብርታዕ ናትካ ምብርታዕ ይኹን እዩ ዝብለና። እሞ ከምዚ ኢልና እንድሕር ኣይክረክብ። ኣሜን ዶኒ? 17 ዓመት ኮ ኣኽረድ ኣብዛ ከተማ ብዙሕ ሽግር ኣብቲ ርእስና እና እዛ ቸርች ከይትፈርስ ምእንቲ ኢልና ርእስና እንታይ ጌርና? ኣሪድና። ርኢኹም ኢኹም፣ ሰባት ኣብ ልዕሌና ክወፁ ከለዉ ኣፍና ይከፈት። ዋይ፣ እታ ቸርች ከይትምቀል። ኣለኹም ነምሳይ? ስለዚ እዛ ኣካል ክርስቶስ ትዓቢ ካባና። እዛ ኣካል ክርስቶስ ትዓቢ ካባና። ኣብቲ ትሕት ክንብለሉ ዝግባኣና ትሕት ክንብል፣ ኣብቲ ክንፃወር ዝግባኣና ክንፃወር፣ ኣብቲ ክንደጋገፍ ዝግባኣና፣ ኣብቲ ኣጆኻ ክንበሃል ኣጆኻ ክንበሃል። ኣሜን ዶኒ? እግዚኣብሔር ይባርኽኩም። እግዚኣብሔር ድማ ስፍሓና ኣብ ምድሪ ከውርሰና እዩ። ብዙሓት ኣገልገልቲ ያው ንእግዚኣብሔር ተባረኩ። ሓጻር ጸሎት ክጽልየ። እግዚኣብሔር ኣምላኽና ነመስግነካ ኣለና። ብሽም ኢየሱስ ክርስቶስ እዚ ቃል እዚ ኣብ ነፍሲ ወከፍና እግዚኣብሔር ኣምላኸይ ተተኺሉ ክበቁል ብኢየሱስ ስም ንጽሊ ኣለና። እግዚኣብሔር ኣምላኸይ ነዛ ማሕበር እዚኣ ከተዕንብባ፣ ከተፍርያ፣ መሊስካ ናብ ላዕልን ናብ በረኽትን ከተውፅኣ ንጽሊ ኣለና። ብኩሉ ነገር እግዚኣብሔር ስለ ትረድኣና ዘለኻ ነመስግነካ ኣለና። ኢየሱስ ስም ኣሜን።